ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣብለኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣብለኒ። ጽቡቕ። ሎሚ ምሳኻትኩም ብዙሕ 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 ክንበሃሃሎ ዘለና ኣሎ። እንታይ እዩ ንሱ ዶ ኢልኩም? ሕራይ፣ ሓደ ሕቶ ጀሚሩ ኣሎ ካባኹም። ንሱ ደኣ ብዙሕ እዩ። ኣብ ዝሓለፈ 15 ኣእዱግ ዝጸዓኑ ሰባት ዝተፈላለዩ ፍርያት ሃገር ማለት ዓካት፣ ሳግላ፣ ዳዕሮ፣ ኩሞል፣ ዓየ፣ ሕሞር፣ በለስ ዋላ ሓውሲ ጉዕ ይኹን፣ ጨቖምጠ፣ ሓምላ ኣድሪ፣ ሽንፋእ፣ እንጣጢዕ፣ ኣብ መወዳእታ ኸኣ ኮረንሾ ዝጸዓኑ ክነበግስ ምዃንና ሓቢርናኩም ኔርና። ድሮ ተበጊሶምሲ ካብ ፍርቂ መንገዲ እውን ተመሊሶምና ኣለዉ። ምኽንያቱ እቲ ጉዕዞ ማያዊ ክፋል ብዝበዝሖ ስለ ዝኾነ ዕድል ኣይገበሩን። እቶም ዘበገስዎም ኣእዱግ ክሕንብሱ ዘይክእሉ ኮይኖም ጸኒሖም። ዳሕራይ ከኣ ነቶም ኣእዱግ ሸሞንተ ተባዕትዮ ሸውዓተ ከኣ ኣንስትዮ ስለ ዝገበርናዮም፣ እቶም ተባዕትዮ እዚኣ እባ ናተይ፣ እዚኣ እባ እናተባሃሃሉ ኣብ መንገዲ ተባኢሶም። ሓያሎ ካብቲ ፍረታትን ጥረታትን ከማን ጠፊኡና ኢሎም። እቶም ከብከብቲ ከኣ መፍተቶም ረኺቦም ኣብ መንገዲ ኣእዱግ ስለ ዘደናጎዩና ጠሚና ብምባል ብዙሕ ኣጉዲሎም። ስለዚ ንስኻትኩም ከም ዘይትቕበልዎም ፈሊጦም እዮም ካብ መንገዲ ተመሊሶምና ዘለዉ። ሕጂ ሸሞንተ ኣንስትዮ ሸሞንተ ከኣ ተባዕትዮ ኣእዱግ እሞ ድማ ክሕንብሱ ዝኽእሉ ጌርና ኣበጊስናዮም ኣለና። እቶም ከብከብቲ ዘይክምለሱ እውን ስለ ዝኽእሉ ሓንቲ ሓደራ ንብለኩም፣ እዞም ኣእዱግ ዝገበርኩም ጌርኩም ብሰላም ከም ዝምለሱ ከብከብቲ መድብሎም። ድሮ ኣብ መንገዲ መሰናኽል ገጢምዎም ከም ዘሎ ፈሊጥና ኣለና። ንሱ ኸኣ እንታይ እዩ? እቲ ኩሉ መግቢ ብሰላም ክሓልፍ ክኢሉ ኣሎ። ብዜካ እቲ ምስጢሩ ዘይተፈልጠ ፍሉይ ሓሽሽ ኢሎም ኣብ ቁጽጽር ኣውዒሎምዎ ዘለዉ ኮረንሾ። ክመልስሎም ተስፋ ንገብር። በዚ ኢልካ በቲ ክበጽሓኩም እሞ ኦርጋኒክ ዝኾኑ ፍረታትን ጥረታትን ክትበልዑ ኢልና ብምሕሳብ ኢና። እቶም ኣእዱግ ምስ በጽሑኹም ሓደራ ተኸናኸንዎም። ምኽንያቱ ናይ ምንግርጋር ወልፊ ስለ ዘለዎም፣ ትቕብል ኣቢልኩም ኣብ ሓመድ ዘለዎ ቦታ ውሰድዎም። እቲ ጉዕዞ ከም እትፈልጥዎ ነዊሕ ግዜ ዝወስድ ክኸውን ስለ ዝኽእል፣ እቲ ጽዕናልኩም ዘለና ምግብታት እንተነቒጹ ተበላሽዩ ኢልኩም ከይትጉሕፍዎ። ትም ኢልኩም ብልዕዎ ጥራሕ። ኣለና ዶ ብሓደ ደቂ መሬት? ሕራይ በሉ። እዚ ንብረት ኣብ ንኹልኻትኩም ዝምችእ ኩርናዕ ማለት ሃገር ኣበይ ክራገፍ ከም ዘለዎ ሓብሩና ኢኹም። ብኣድጊ ዝመጸ ኣይደልን እየ ዝብል ኣሎ እንተ ደኣ ኮይኑ ኸኣ ኢዱ ሓፍ የብል። ድሌትኩም ብልክዕ ሓብሩና። ናይ ጤል ጽዕነት፣ ናይ በጊዕ ጽዕነት፣ ናይ ላም ወይ ናይ ብዕራይ ጽዕነት ክነዋድድ ስለ ንኽእል። እዘን ንሰደልኩም ዘለና ኣእዱግ ምልኦ ምስ ዘጋጥመን ኣብ ዓደን ተመሊሰን ቃል ኪዳን ዝኣስራሉ መንገዲ ጥራሕ እዩ ክናደ ዘለዎ። ኣጥኒሱ ክህርብ ዝፈተነ ተባዕታይ ኣድጊ ናብ መካነ እንስሳታት ክሰስዎ። ዝጥወቕ ጠውቑ፣ ዝጭርገፍ ጨርግፉ፣ ዝጸሓፍ ጫሕጉጉ። እንተ ደስ ዘይበለኩም ከኣ ገጽኩም ኣይትጸዋውጉ። ንተሓጎስ ጥራሕ። ወደሓንኩም ክቡራት፣ ንኺድ ናብ ዋዛታትና። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ሕራይ ጽቡቕ፣ ሽንግርዋ ክትወዳደር ኢኻ መጺኻ ዘለኻ። መጀመርያ እንቋዕ ብደሓን መጻኻ። ኣብ ደርፊ ወይ ብሓፈሻ ኣብ ስነ ጥበብ ዘለካ ተመክሮ ክተላልየና ዶ? ካብ ዝሓስቦ ነዊሕ ገይረ፣ ብሎሚ ጽባሕ ግና ክሳብ ሕጂ ብቕዓተይ ዘንጸባርቐሉ ኣጋጣምን ባይታን ኣይረኸብኩን። ሕጂ ግና ሰባት ብኣይ ዝድነቕሉ ግዜ ዝኣኸለ ኮይኑ ይስምዓኒ ኣሎ። እሞ ተዳሊኻ ዲኻ? ተዳልየ ጥራሕ ድዩ ደኣ? ካብ ትማሊ ክሳብ ሎሚ ኣየዕረፍኩን፣ ክደርፍ እየ ሓዲረ። ጽቡቕ ኢኻ ተዳሊኻ ማለት እዩ። ንኺድ በል። ኡይ ክብል ክነብር ድየ ዘለኣለም ተደምሮ ሓደ ዓመት። ዋይ ክብል ክነብር ድየ ዘለኣለም ተደምሮ ሓደ ዓመት። ዋይ ክብል ክነብር ድየ ዘለኣለም ተደምሮ ሓደ ዓመት። ስለምንታይ ኢኻ ነዛ ደርፊ መሪጽካያ? ምኽንያቱ ጥበብ ብጥበብ እዩ ዝስራሕ። ሓንቲ መደብ ሓንጺጸ ነይረሲ ነዊሕ ግዜ ኸኣ ወሲዳትለይ። ክትሰልጠኒ ልዑል ተስፋ ካብ ዝገብር ሓደ ዓመት ገይረ። ንሳ እውን ኣይሰለጠትንን። ስለዚ ነዚ መሰናኽል እዚ እያ ትገልጽ እዛ ደርፊ። ነቲ ሽግርሲ ሽግር ተወሲኽዎ ዘስምዕ መልእኽቲ እዩ ዘለዋ። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ሓንቲ ኣዴን ኣብ ወጻኢ ዝነብሩ ደቀን እሞ ድማ ንዓሰርተታት ዓመታት ዝተፈለይወን፣ ዕድመ ሰዲዶም ናብቲ ዝነብሩሉ ሃገር ኣምጽወን። እዘን ኣደ ከምቲ ኩሉ ዕድመ ዝደፍአ ሰብ ኣብ ደገ ምቕማጥ ቀጨውጨው ኢልና ዝብሉ ብጽልኣት ዒፍ ኢልወን፣ እዞም ደቀይ ኣብ ገዛ ተዓጽየ ደኣ ክሳብ መዓስ ክጸንሕ? ክሳብ እዛ ንዓደይ ዝምለሰላ መዓልቲ ትኣክል፣ ወላ ምስዞም ጸዓዱ ኣብዚ ከባቢ ኮለል ክብል ክውዕል ይብልኦም ንደቀን። የዛውርወን እዮም። ግን ንሰን ዝደልያ ዘለዋ ወጃዕ መባህልቲ ምስ መተዓብይትን ጎረባብትን እዩ። ምስ ሃወኸኦም ሓደ ካብ ደቀን ስርሑ ገዲፉ ምስአን ክውዕል ጀሚሩ። እቲ ዕላማ ኸኣ በይነን እንተወጻ ገዛ ከይጠፍአን ብምባል ዝተሓንጸጸ እዩ። ወደን ሒዝወን ይዛወሩ እሞ ንዘዝረኸብኦም መንእሰያት ጓል ይኹን ወዲ ወያ ብቋንቋ ዘይሰማምዑ እናሃለዉ ካብ ፍቓድ ወደን ወጻኢ ፈንጢሰን ብምኻድ ነቶም ኣብ መናፈሻታት ኮፍ ኢሎም ዝጸንሑ፣ ስማዕ እስከ ዝወደይ፣ ክንደይ ዙርያ ኢኻ? ሰምዓ እንደ ዘለኻ? ክንደይ ዙር ኢኻ? ክንደይ ዙርያ ኢኻ? ክንደይ ዙርያ? ተጋዳላይ ዲኻ ኣገልግሎት? ገድሊ ዲኻ? እናበላ ምስ ኣሸገርኦ ወደን ንገዛ መሊስወን ንብለኩም። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ሓንቲ ኣደ ድማ ወጻኢ ወሪሐን ምስ ተመልሳ፣ ሓውሲ ኣዝሚረን ተባሂሉ እንድዩ፣ ምስ ሓደ ቤተሰብ ተቋጺረንሲ ንኽረኽብኦ ምስ ሳንዳኣ ብሓደ ንከተማ ኣስመራ ወጻ። እታ መሳኒታ ኸኣ ካብኣ ዝገደደት እያ፣ ጎደና ኣይትፈልጥ ወላ ገለ። ወጻኢት ኣይኮነትን ካብ ገዛኣ። ዳሕራይ በዓል ቆጸራ ይድንጉየን እሞ መሳኒታ፣ ኣቲ ናዳነይ፣ ኣበይ ንራኸብ ድዩ ኢልክን? ምስ በለታ፣ ኣብዚኣ እንድያ፣ ኣብዚኣ። ዋእ፣ ንገዛ ደዊሉ? ሰዓት ናይ ኢዳ እናረኣየት፣ ልክዕ ሰዓት ከምዛ ሕጂ፣ ኣብታ እንዳ ተኽለመሽክን ንራኸብ ዝበለኒ። ቴሌኮሙኒኬሽን ማለተን እዩ። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ጓሎም ንደገ ምስ ከደት፣ ኣብቲ መጀመርታ ብዙሕ ገንዘብ እያ ትሰደሎም ዝነበረት። እቲ ቀዳማይ ከይተወደአ ዳሕራይ፣ በቃ ስድራ ገንዘብ ንገንዘብ ገይራቶም። ዳሕራይ ኩነታት ኩሉ ግዜ ሓደ ዓይነት ኮይኑ ኣይቅጽልን እዩ። እቲ ትረኽቦ ዝነበረት ኣታዊታት እናወሓደ ከይዱ። ነቲ ዘልመደቶም ገንዘብ ተለቂሓ ናብ ምስዳድ በጺሓ። ኣብ ርእሲኡ ኸኣ ንግዚኡ ካብ ስራሕ ዘባኹር ውላድ ኣጋጢምዋ። ብኸምዚ ንነዊሕ ክትስጉም ከም ዘይትኽእል ምስ ገምገመት፣ ደዊላ ንስድራ። እቲ ወርሓዊ ዝሰደልኩም ዝነበርኩ ገንዘብ ካብ ንኸብዲ ሓሊፉ ካልእ ትርጉም ዘይብሉ ኮይኑ ስለ ዝረኸብክዎ፣ ካብ ሕጂ ንኔው ኣይክሰደልኩምን እየ። ኣብ ክንዲ ወርሓዊ ዝሰደልኩም ኣኪበ ሚኒባስ ክሰደልኩም እየ እሞ፣ በዚ ኸኣ ባዕልኹም በታ ዝሰደድኩልኩም መኪና ጌርኩም ነብስኹም ትኽእሉ፣ ትብሎም። ስድራ መኪና ምስ ሰምዑ ተደዓዒሶም እምበር፣ ደው ኣቢለዮ ኣለኹ ምስ በለቶም ደሞም እዩ ጠጠው ኢልዎም። ድሕሪ ግዜ መሓዙታ ንዓዲ ይኸዳ ስለ ዝነበራ፣ ነቲ ኣብ ስራሕ ዘጸግማ ዝነበረ ወዳ ምስኣተን ናብ ስድራኣ ሰደደቶ። እዚ ኸኣ ካብ ጓልኩም እዩ፣ ኢለንኦም ከዳ። ሰብኣይ ተሌፎን ድውል ኣቢሉ፣ ኣንቲ ርግኦ ጓለይ፣ እንታይ ደኣ ቅድሚ መኪና ፈተሪኖ ሰዲድኪ? በላ። እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓሊ። ሓንቲ ብመሕጎል ውላዳ ጦቕ ዝበለት ኣደ፣ ዋ ተምነዋ! ኣታ ዋ ተምነዋ! ከይተመናኻ ብኣቢልካ፣ ከይተመናኻስ ብኣቢልካ፣ በታ ዘለኻያ ደሃይካ ከይተሰምዐት፣ ብርግሒት ገመል ክልተ ኣእጋርካ፣ ካብ ዓቢ ሳግላ ኣፍ ልብኻ፣ እ? እንታይ ዝገበርኩ ኣነ ብኣኻ ዝዋረድ? እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓሊ። ሓደ ለማኒ እዩ። ሄይ፣ ኣታ፣ ሃበኒ፣ ትኸበለይ። ሰምዕ ኣለኻ? ክልተ እዛንካ ይለኹኻ። እናሰማዕካ ተስቅጥ። ኣሽሓት ወጻኢ ጌርካ ምስ ተሓከምካ ከማን መሊሰን ይለኮታ። ቆንዳፍ! ሕጂ ከማን ዝገደፍኩኻ ከይመስለካ። በቃ፣ በታ ንሱ ዘለዋ መንገዲ እንተ ደኣ ሓሊፍካ፣ እቲ መርገሙ ከምዛ ሕጂ ኣብ ልዕሌኻ ዝፍጸም ዘሎ ኮይኑ ስለ ዝስምዓካ፣ ግድን ተኺብካሉ ኢኻ ትሓልፍ። ምስ ተኸብካሉ እውን እንተኾነ ምስጋና ዝበሃል የለን። ጸርፊ ናይዚ ደፋር ለማናይ መዓስ እዚ ጥራይ? ሃበኒ ኢሉካ እንተ ዘይሂብካዮ፣ ኪድ በል፣ ሎሚ መዓልቲ ንኽትምሳሕ ኢልካ ገዛኻ ንኽትኣቱ ምስ ቀረብካ፣ ልክዕ ንሰዓት 1 ሓንቲ ደቂቕ ጎደል፣ 200,000 ኩንታል እምኒ ዝጸዓነት ትግሬቶ፣ በዚ ገዚፍ ጎማኣ ጌራ ርእስኻ ፈጠቕ ተብልካ ይንዓል ኣቡክ። ኣብ ጥዑም ድቃስ ከለኻ፣ ብርቱዕ ማይ ሃሪሙ፣ እቲ ብምሉኡ ናይ ገዛኻ ደናጉላ ምስ ሰቐጠካ፣ ኣብ ርእሲ ርእሲ በርቂ መጺኡ ብቁጽ የብልካ። ይንዓል ኣቡክ ይብሎ ንዘዝሓለፈ እሞ፣ መርገም ጸሊኡ ጅብኡ ዘኻዕብተሉ ሰብ ከኣ ዘይስእን። እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓሊ። ጸባ ምስ ብርኩታ ጥራሕ እናተቐለበ በረኻ በረኻ ኣብ ጉስነት ዝዓበየ ሰብኣይ። ኣብ ጉዕዞ እንከሎ ምድሪ ይመስዮ እሞ ኣብ ሓንቲ ደምበ ኣላጊሱ ኣሕድሩኒ ይብሎም። ሰብ ገዛ ብጽቡቕ ተቐቢሎም፣ ኣጋጣሚ ጥጥቖ ኣደጉራ ገይሮም ጸኒሖም ይቕርብሉ። ወያ ጋሻ ጥዒምዎ ቅያር መግቢ ረኺቡ ነዚ ጥጥቖ ሓመድ ንላዕሊ ይገብሮ። ለይቲ ከብዱ ክንዲ ክልተ ከበሮ ኮይና ብመንፋሕቲ፣ ከይጠርጥ ጠራጢ ከይበሃል ተሰኪፉ። እንተ ተጸመመ ኸኣ ልዕሊ ዓቕሙ ኮይንዎ መሬት ከም ዕንቁ ጸቢባቶ ሓዲራ። ንግሆ ምስናይ ጻሕጻሕ ገይሩሉ ጽቡቕ ተገላገለ። ከምዚ ክብል ድማ ንሰብ ገዛ ሕቶ ኣቕረበሎም። ኣንቱም ብሩኻት ገዛ፣ እዚ ትማሊ ዘብላዕኩምኒሲ እንታይ ኮን እዩ ስሙ? በሎም። ሸሚቱ ክማላእ ደልዩ ዝኸውን ኢሎም ብምሕሳብ፣ እዚ ደኣ ኣዳጉራ እዩ ዝበሃል በልዎ። ሕራይ በሉ፣ እንተ ንስኹም ጋሻ ኢኹም ተቐቢልኩም የቐንየለይ። እንተ ንዕኡ ግና ኣደንጓሬ በቒልካ ኣይትፍረ፣ ሰኣን ጥራጥ ሰኣን ፈሲ ሓለፈት ነፍሲ። ኣደንጓሬ በቒልካ ኣይትፍረ፣ ሰኣን ጥራጥ ሰኣን ፈሲ ሓሊፋ ነፍሲ ኢሉ ቃጥዩላ ንብለኩም። ስለዚ ካብቲ ኣእዱግ ጽዒንና ሰዲድናልኩም ዘለና ጥዒምኩሞ ዘይትፈልጡ ክህሉ ስለ ዝኽእል ተነፊሕኩም ከይትውርሑ ተጠንቀቑ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። በዓልቲ ስዋ ውሽማ እንተሒዛ መቸስ ዓማዊላ እናወሓዱ እዮም ዝኸዱ። ስለዚ ጎራሕ እንተ ደኣ ኮይና ብስውር መንገዲ እምበር ብቓልዕ ሰብኣይ ማለት ውሽማ ምሓዝ ንስራሓ ኣዝዩ ጸላዊ እዩ። ስውኣ ጥዑም ስለ ዝነበረ ቀልጢፉ እዩ ዝውዳእ። ሓደ ብጸሓይ መጺኡ ደኺሙ ዝወዓለ ዓሚል እትው ክብል ከሎ ጥራሕ ደስ ኣይበሎን። ምስ ሓደ ኣፍ ንኣፍ ተወሃሂቦም ከዕልሉ ጸኒሖሞ። መርሓባ ኢላ ትቕበሎ ዝነበረት ገጻ ኣይግድን። ስዋ ሃብኒ ምስ በላ፣ ስዋ ተወዲኡ እዩ በለቶ። ትም ኢሉ ድሕሪ ምጽናሕ፣ ሰብ ኢለ ዶ እምኒ ቆንጤ፣ ሰብ ኢለ ዶ እምኒ ቆንጤ፣ እኽብካብ ርሳሓታ ሩኳና ሰትየ፣ ምስ በዓል መጽሓር ሓዊ እግራ፣ ወንኡ ምስ ዘጥፈአ ዝግተራ፣ መዓስ እሞ ይስተራ፣ በዓል ፌራ ሜራ፣ ኣብ ውሻጠ ዝሸኑ ኣብ ጋንቴራ፣ ኮስትሞ ገሊኣተን ናይ ሻውላት ባንዴራ። ምስቲ ሓኽል ድሙ ያኢ እንድያ ሻርያ፣ ካብ ሰብኣይ በዓል ፋረስ ንወኻርያ ሓርያ። ምስ በለ፣ ክልቲኦም ክጻወርዎ ኣይከኣሉን ነቲ ዝወረዶም ዘለፋ። በሉ ድማ ተቐባቢሎም። ኣንቲ ንዓና ድዩ እዚ ድሙ እቶን? ኣንቲ ንዓና ድዩ እዚ ድሙ እቶን? እዚ ሃላይ በላዒ ከም ብዕራይ ዝቑረን፣ ኣውጽእዮ ደገ ይረገጥ እቲ ማዕጾ፣ ሕርር ኩምትር ክብል ቅንኢ ምስ ረገጾ። ስዋኺ ጎልጢመ ጉሳዕ ምስ መለስኩ፣ ኩሉ ሃመማዩ ዓትዒተ ምስ ሓዝኩ። ኣነ ኣለኹ ባዕለይ ጸፋዒ ኣገልዳሚ፣ ቀልብኒ ጥራሕ ብዘለካ ዓቕሚ ኢሉ መሊስሉ ንብለኩም። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ክቡራት ተኸታተልቲ፣ ኣብ ሓደ ዓዲ እዩ ሓደ ኣብ ዘየእትዎ ጥልቕ ጥልቕ ዝብል ሰብ ኣሎ። ኣብታ ዓዲ ኸኣ ሓያሎ ማሰ፣ ተረካብ ዘረባ፣ ግጥሚ፣ ኣውሎ ወዘተ ክእለት ዘለዎም ኣለዉ። እቲ ኣብ ዘየእትዎ ዝኣቱ ኣብ ጉዳይ ናይ ሰባት ጣልቃ ይኣቱ እሞ ኣብ ክንዲ ዝዓርቕ ከኣ ኣናቒቱ እዩ ዝኸይድ። እከሊት ንኽስቶ ኣብ ቤት ፍርዲ ረቲዓ ክተብቅዕ ይቕረ ኢላትሉ ይሰምዕ እሞ ናብኣ መጺኡ ስለምንታይ ሓዲግክሉ? እዚ ኩሉ ኮለል ኣቢሉክሲ ንሱ ተዝኸውን ረቲዑ ኣይምገደፈክን ነይሩ ኢሉ የራስን። እከለ ንኽስቶ ሃሪምዎ ሰሚዑ ከይዱ ነቲ ሃራሚ ኡይ በል፣ ኡይ በል ሽግርካ ህዝቢ ክፈልጦ፣ ንምንታይ ሸለል ትብሎ ነዚ ጉዳይ? ናባኻትኩም ዝለመድዎ ጽባሕ ንግሆ እኳ ኸኣ ናባና እዮም ክመጹ እናበለ ሰላም ሰብ ዘሪጉ። ነዚ ዝተመሰለት ምስላ ኣላ። ዳሽ ተሓጓሚ ይጠርጥ። መሊእኩም ጸሓፉ። ሓንቲ ምስላ ንኽንደይ ኣሽሓት ቃላት እያ እትትክእ? ብልቢ ኢና ነመስግነኩም። ወደሓንኩም። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ንሓደር ክትፍተው። ትፍተዊ ትፍተዊ ፍትው ኢራብ መዓረይ ምሳኺ ኣብ ሕዛት መዓረይ። ሸኻ ዓድና ለማሉሞ ዛዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉሞ ዛዓድና